ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ኣብ ሶማል ብዛዕባ ምውጻእ ሰራዊት ኢትዮጵያ ተፈጢሩ ዘሎ ወጥሪ፣ ፕሬዚደንት ሩስያ ቭላድሚር ፑቲን ናብ ሃገራት ምዕራብ ዝሰደዶ መጠንቀቕታ፣ ኣብይ ኣሕመድ ምስ ሲንጋፖር ስምምዕ ምፍራሙ፣ ሕብረት ኤውሮጳ ኣብ ልዕሊ ኤርትራ ዘንበሮ እገዳ ዝተናውሓሉ ገደብ ግዜ ብዝምልከት ወጺኡ ዘሎ ዜና፣ ቻይናውያን ሓካይም ኣብ ኤርትራ ስርሖም ምጅማሮምን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኤርትራ ዑደት ዘካይዱ ዘለዉ ቻይናውያን ጉጅለ ሓካይም ኣብ ዓበይቲ ኣርባዕተ ሆስፒታላት ኣስመራ ስራሕ ከም ዝጀመሩ ኤምባሲ ቻይና ኣብ ኤርትራ ሓቢሩ። እዞም ቻይናውያን ጉጅለ ሓካይም መቐጸልታ ናይቶም ዓመታዊ ናብ ኤርትራ ዝመጹ ጉጅለታት ሓካይም ኮይኖም፣ ኣብ ኤርትራ ኣብ ዝጸንሑሉ እዋን ድማ ኣብ ዝተፈላለየ ዓበይቲ ሆስፒታላት ዝተፈላለየ ሕክምናዊ ሓገዛት ከም ዝገብሩ ይፍለጥ። ሕጂ ኸኣ ብመሰረት ኤምባሲ ቻይና ኣብ ኤርትራ ዘርጊሕዎ ዘሎ ሓበሬታ፣ ኣብ ኤርትራ ዝርከቡ ቻይናውያን ጉጅለ ሓካይም ኣብ ኣርባዕተ ናይ ኣስመራ ሆስፒታላት ስሩዕ ስርሖም ጀሚሮም ምህላዎም ተገሊጹ ኣሎ። ኣብ ሃገረ ሶማል ምስ ማእከላይ ፈደራላዊ መንግስቲ ዝምድናኡ እናሓርፈፈ ክመጽእ ዝጸንሐ መንግስቲ ክልል ጁባላንድ፣ ነቲ መንግስቲ ፈደራል ሶማል ሰራዊት ኢትዮጵያ ካብታ ሃገር ክወጹ ዘሕለፎ ውሳነ ብምቅዋም፣ ሰራዊት ኢትዮጵያ ካብቲ ናቱ ክልል ክወጹ ድሉው ከም ዘየለ ዕላዊ ገይሩ። መንግስቲ ጁባላንድ ኣብ ዝሃቦ መግለጺ፣ ምውጻእ ሰራዊት ኢትዮጵያ ካብ ክልሉ ነቲ ዕጡቕ ግብረ ሽበራዊ ጉጅለ ኣልሸባብ ዘስዕቦ ዝተሓላለኸን ዝምዕብልን ዘሎ ስግኣታት ጸጥታ ኣብ ግምት ብምእታው፣ ናይ መላእ ሃገር ጸጥታ ዋጋ ዕዳጋ ዘእቱ እዩ ብምባል ተቓዊምዎ። እቶም ወተሃደራት ኣብ ሶማል ከም ኣካል ዓቃብ ሰላም ሕብረት ኤውሮጳ ኮይኖም ከገልግሉ ዝጸንሑ ኮይኖም፣ ኣልሸባብ ኣብታ ሃገር ላዕለዋይ ኢድ ከይሕዝ ልዑል ግደ ካብ ዝጸንሖም ሰራዊት እዮም። ይኹን እምበር፣ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ዝመርሖ ፈደራላዊ መንግስቲ፣ ምስታ ብርእሰ ምምሕዳር እትካየድ ካብ ሶማል ተፈልያ ሃገር ክትከውን እትደልን ሶማሊላንድ ድሕሪ ዝፈረሞ ስምምዕ፣ መንግስቲ ሶማል በዚ ተቖጢዑ ንሰራዊት ኢትዮጵያ ካብታ ሃገር ብህጹጽ ክወጹ ጻውዒት ከም ዘቕረበ ይፍለጥ። ዝሓለፈ ቀረባ መዓልታት ድማ ላዕለዎት ሰበ ስልጣን ሶማል ሰራዊት ኢትዮጵያ ካብታ ሃገር ክወጽእ ተወሲኑ ምህላው ዕላዊ ገይሮም እዮም። ይኹን እምበር፣ ገለ ክልላት ሶማል ሰራዊት ኢትዮጵያ ካብ ሶማል ኣብ ዝወጽኣሉ እዋን ኣልሸባብ ተመሊሱ ላዕለዋይ ኢድ ክሕዝ እዩ ዝብል ስግኣት ስለ ዘለዎም፣ ነዚ ናይ ማእከላይ መንግስቲ ሶማል ውሳነ ይቃወምዎ እዮም ዘለዉ። ሰራዊት ሶማል ኣብ ክልል ጁባላንድን ኣብ ገለ ክፋላት ደቡባዊ ምዕራብ ሶማልን ንኣልሸባብ ብምእላዩ ልዑል ናእዳ ዝረኸበሉ ከባቢታት ኮይኑ፣ ሕጂ ድማ መንግስቲ ጁባላንድ ፈደራላዊ መንግስቲ ሶማል ዝወሰዶ ውሳነ ቅኑዕ ኣይኮነን ክብል እዩ ዝማጎት ዘሎ። ምክትል ፕሬዚደንት ጁባላንድ መሓመድ ሰይድ ዓደን ኣብዚ ቀረባ እዋን ኣማኻሪ ሃገራዊ ድሕነት ፕሬዚደንት ሶማል ሓሰን ሼክ ማሕሙድ ዝኾነ ሑሴን ሼክ ዓሊ ዝሃቦ መግለጺ፣ ምውጻእ ሰራዊት ኢትዮጵያ ኣብ መንጎኦም ወጥሪ ፈጢሩ ምህላዉ ድሕሪ ምግላጽ፣ ምውጻእ ሰራዊት ኢትዮጵያ ዘርብሖም ከኣ ግብረ ሽበራውያን ጥራይ እዮም ብምባል፣ ብዛዕባ እዚ ጉዳይ ኩሎም ኣብ ስምምዕ ክበጽሑ ከም ዘይክእሉ እዩ ተዛሪቡ። ብጀካ ሰበ ስልጣን ጁባላንድ፣ ሰበ ስልጣን ደቡባዊ ምዕራብ ሶማል እውን ምውጻእ ሰራዊት ኢትዮጵያ ከም ዘይቅበልዎ ክገልጹ እንከለዉ፣ ሚኒስተር ጸጥታ ናይቲ ክልል ከኣ ብህላወ ሰራዊት ኢትዮጵያ ሕጉሳት ምዃኖም ብምዝራብ እዩ፣ ሰራዊት ኢትዮጵያ ክወጹ እንድሕር ኮይኖም ብሓደ ዝውሰን ኣይኮነን፣ ብኹላህና ክውሰን ኣለዎ ብምባል ነቲ በይናዊ ውሳነ ናይ ፈደራል መንግስቲ ዝተቓወመ። ኣብ ሃገራት ርሑቕ ምብራቕ ኤስያ ዑደት ዘካይድ ዘሎ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ቀዳማይ ዋዕላ ደቡብ ኮርያ ኣፍሪቃ ድሕሪ ምስታፉ ናብ ሲንጋፖር ኣምሪሑ ምስቲ ኣብዚ ቀረባ እዋን ሓድሽ ቀዳማይ ሚኒስተር እታ ሃገር ኮይኑ ዝተመዘዘ ላውረንስ ዎንግ ተራኺቡ ተዘራሪቡ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ሲንጋፖር ካብ 5 ሰነ ጀሚሩ ናይ ሰለስተ መዓልታት ምብጻሕ ከካይድ ኮይኑ፣ ኣብ መንጎ ሲንጋፖርን ኢትዮጵያን ኣብ መዳያት መጓዓዝያ፣ ዲጂታላውነት፣ ምህናጽ ዓቕሚ ሰብን ክህሉ ንዝኽእል ርክባት ኣመልኪቱ ዘተ ከካይድ ምዃኑ ተገሊጹ ኣሎ። ኣብ ቀዳማይ መዓልቲ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ምስ ቀዳማይ ሚኒስተር ሲንጋፖር ላውረንስ ዎንግ ኣብ መዳይ መጓዓዝያ ክልቲአን ሃገራት ምትሕብባር ክገብራን ሚኒስትሪታት ወጻኢ ክልቲአን ሃገራት ድማ ስሩዕ ዝኾነ ርክባት ንኽህልዎም ናይ ምርድዳእ ሰነድ ፈሪሞም። እቲ ናይ ምርድዳእ ሰነድ ከኣ ኣብ መንጎ እተን ክልተ ሃገራት ኣብ ክልተኣዊ ምትሕብባርን ዞባዊ ምዕባለታትን ቀጻሊ ዝርርብ ዝካየደሉ ክልተኣዊ ናይ ምምኽኻር ኣገባባት ንምፍጣር ዝተፈረመ ምዃኑ እውን ተሓቢሩ ኣሎ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ድሕሪ 1968 ንመጀመርታ እዋን ናብ ሲንጋፖር ዝበጽሐ ናይ ኢትዮጵያ መራሒ ክኸውን እንከሎ፣ ኣብዚ ኣብ ሲንጋፖር ዝገብሮ ናይ ሰለስተ መዓልታት ዑደት ከኣ ናብ ናይ ሲንጋፖር ማእከል ሎጂስቲክን መጓዓዝያን ክበጽሕ ምዃኑ ተፈሊጡ ኣሎ። ከም ዝፍለጥ ኢትዮጵያን ሲንጋፖርን ካብ 1969 ጀሚሩ ክልተኣዊ ርክባት ዝጸንሐን ሃገራት ኮይነን፣ ኣብ 2016 ድማ ኣብ መንጎአን ዝግበር ንግድን ወፍርን ንምዕባይ ናይ ቀረጽ ስምምዕ ፈሪመን ነይረን እየን። ኣብ ዝሓለፈ ቀረባ መዓልታት ሕብረት ኤውሮጳ ኣብ ልዕሊ ትካላት ጸጥታ ኤርትራ ዘናውሖ እገዳ እቲ ናይ ምንዋሕ ግዜ ናይ 3 ዓመት ከም ዝኾነ ማዕከን ዜና ቢቢሲ ናይ ሕብረት ኤውሮጳ ምንጭታተይ ሓቢሮም ኢላ። እቲ ዝተነብረ እገዳ ንቤት ጽሕፈት ሃገራዊ ድሕነት ኤርትራ ዕላማ ዝገበረ ከም ዝኾነን ክሳብ 8 ታሕሳስ 2026 ከም ዝተናውሐን ተፈሊጡ ኣሎ። ኤርትራ ብወገና ሕብረት ኤውሮጳ ቅድሚ 3 ዓመት ንዘንበረላ እገዳ እንደገና ከናውሖ ድሕሪ ምውሳኑ ብትሪ ኮኒናቶ እያ። ኤምባሲ ኤርትራ ኣብ ሕብረት ኤውሮጳ፣ ቤልጁም፣ ኔዘርላንድን ሉክሰምበርግን ኣብ ብራስለስ ብሶኒ ኣብ ዘውፅኦ መግለጺ ምንዋሕ ናይቲ እገዳታት ዘይምኽኑይ ተጻብኦ ኣንጻር ኤርትራ ክብል እዩ ነቒፍዎ። ኣብቲ መግለጺኡ ኣብ ቀርኒ ኣፍሪቃ ንዘሎ ጂኦፖለቲካዊ ዕላማታት ናይቲ ሕብረት ንምትግባር ዝወፀ እገዳ እዩ ድሕሪ ምባል እቲ ናይቲ ኤምባሲ መግለጺ ግጉይ ሕጋዊ ኣገባባት መሰረት ብምግባር ዝወፀ ስኑዕ ክስታት ክብል እውን ነቲ ኣብቲ ናይ ሕብረት ኤውሮጳ ናይ እገዳ ውሳነ ተዘርጊሑ ዘሎ ጉዳይ ምግሃስ ሰብኣዊ መሰላት ነጺግዎ። እቲ ኣብ መወዳእታ ወርሒ መጋቢት 2021 ኣብ ግዜ ኩናት ትግራይ ዝተወሰነ እገዳ ምስቲ ኣብ ኤርትራ ዝካየድ ከቢድ ምግሃስ ሰብኣዊ መሰላት ዝተሓሓዝ ምዃኑ ሕብረት ኤውሮጳ ይገልጽ እዩ። እቲ ብቤት ምኽሪ ሕብረት ኤውሮጳ ዝተወሰነ እገዳ ብቐንዱ ነቲ ብጀነራል ኣብርሃ ካሳ ዝምራሕ ንሃገራዊ ትካል ጸጥታ ኤርትራ ዕላማ ዝገበረ እዩ። እቲ ናይ ሕብረት ኤውሮጳ እገዳ ኸኣ ኣብ መግለጺኡ እቲ ብጀነራል ኣብርሃ ካሳ ዝምራሕ ሃገራዊ ድሕነት መንግስቲ ኤርትራ ንዝተፈጸሙ ከበድቲ ግህሰታት ሰብኣዊ መሰላት ተሓታቲ እዩ። ዘይሕጋዊ ማእሰርቲ፣ ዘይሕጋዊ ምርሻን ምስዋር ሰባትን ስቅያትን ብኣባላቱ ተፈጺሞም እዮም ብምባል እዩ ዝኸስስ። ዕላማ ናይዚ እገዳ ኸኣ ዝኾኑ ውልቀ ሰባትን ኣካላትን ኣብ ግዝኣት ሕብረት ኤውሮጳ ዘለዎም ሃብቲ ክድስክል ዝገብር እዩ። ኣብ ፈለማ ሕዳር 2020 ዝተወልዐን ን2 ዓመት ዝቐጸለን ኩናት ትግራይ ኣብ ዝካየደሉ ዝነበረ እዋን ሕብረት ኤውሮጳ ጥራይ ዘይኮነ ኣሜሪካ እውን ኣብቲ እዋን ኣብ ልዕሊ ብሪጋደር ጀነራል ኣብርሃ ካሳ ዝምራሕ ሃገራዊ ድሕነት ኤርትራን ሰራዊት ኤርትራን ትካላት ህግደፍን እገዳ ኣንቢራ ምንባራ ይዝከር። ፕሬዚደንት ሩስያ ቭላድሚር ፑቲን ሃገሩ ሩስያ ነተን ንምዕራባውያን ሃገራት ናይ ምጥቃዕ ዕላማ ዘለወን ሃገራት ወተሃደራዊ ኣጽዋር ክትህበን ከም እትኽእል ኣጠንቂቑ። እቲ ፕሬዚደንት ሃገራት ምዕራብ ንዩክሬን ነዊሕ ርሕቀት ዝሽፍን ወተሃደራዊ መሳርሒታት ምሃበን ኣብ ዝነቕፈሉ እዋን እዩ ነዚ ተዛሪቡ። ኣሜሪካ ትርከበን ሃገራት ምዕራብ ዩክሬን ኣብ ውሽጢ ሩስያ ከይተረፈ ክድብድበሉ እትኽእል ሓያለ ወተሃደራዊ ኣጽዋራት ከም ዝሃበኣ ይንገር። እቲ ፕሬዚደንት ንወጻእተኛታት ጋዜጠኛታት ኣብ ዝሃቦ መግለጺ እቲ ብበዓል ኣሜሪካ ዝተወስደ ስጉምቲ ናብ ኣዝዩ ከቢድ ጸገማት ከምርሕ ከም ዝኽእል እዩ ኣጠንቂቑ። ገለ ከምዚ ዓይነት ወተሃደራዊ መሳርሒታት ናብ ሓደ ናይ ኩናት ዞባ ምልጋስ ቁኑዕ ኢሎም ዝሓስቡ እንተኾይኖም እቲ ስጉምታቶም ከኣ ኣብ ውሽጢ ዶብና ጸገማት ዘኸትል እንተኾይኑ ንሕና ንምንታይ ከምኡ ክንገብር መሰል ዘይህልወና እዩ ኢሉ። ፑቲን ብምስዓብ እዚ ተመሳሳሊ ስጉምቲ እዩ፣ ብዓብዩ ከኣ ክንሓስብ ኢና ኢሉ። እንተኾነ እቲ ፕሬዚደንት ሩስያ እተን ወተሃደራዊ ኣጽዋር ክትህበን እትህቅን ዘላ ሃገራት ኣይጠቐሰንን። ጀርመን ንዩክሬን ወተሃደራዊ ንብረት ብምሃብ ኣብ ውሽጢ ሩስያ ደብዳብ ክትፍጽመሉ ከም እትኽእል ንዩክሬን ምሕባራ ዝዝከር እዩ። ፑቲን ንመግለጺ ጀርመን ኣመልኪቱ ኣብ ዝተዛረበሉ ጀርመን ኣብ ውሽጢ ዶብ ሩስያ ክሃርሙ ዝኽእሉ ተወሰኽቲ ሚሳይላት ንዩክሬን ክትህባ ከም እትኽእል ምግላጻ እዚ ብርግጽ ንርክብ ሩስያን ጀርመንን ብኸቢድ ዝዕኑ ውሳነ እዩ ኢሉ። ፕሬዚደንት ኣሜሪካ ጆ ባይደን እውን እቲ ንዩክሬን ብናጻ ዝወሃባ ወተሃደራዊ ኣጽዋራት ኣብ ልዕሊ ሩስያ ደብዳብ ክትፍጽመሉ ከም እትኽእል ንዩክሬን ብወግዒ ብምሕባር እንተኾነ በቲ ሚሳይላት ዝፍጸም ደብዳባት ኣብ ዞባ ካርኬቭን ከባቢኣን ጥራይ ክኸውን ከም ዝኽእል እዩ ገሊጹ። ዩክሬን ኣብ ዝሓለፈ ቀረባ መዓልታት ብኣሜሪካ ዝተመጠወላ ወተሃደራዊ ኣጽዋራት ኣብ ውሽጢ ክልል ዶብ ሩስያ ደብዳብ ከም ዝፈጸመትሉ ሴኔተራት ኣሜሪካን ሰብ መዚ ሃገራት ምዕራብን ብረቡዕ ንማዕከን ዜና ኣሶሽየትድ ፕረስ ሓቢሮም ነይሮም። ሚኒስትር ወጻኢ ጉዳያት ዓባይ ብሪጣንያ ዴቪድ ካሜሮን እቲ ብዓዲ እንግሊዝ ንዩክሬን ዝተዋሃበ መሳርሒታት ከመይ ትጥቀመሉ ንዩክሬን ዝምልከት ብምባል ዩክሬን ነቲ ወተሃደራዊ ኣጽዋራት ኣብ ውሽጢ ሩስያ ደብዳብ ክትፍጽመሉ ከም እትኽእል ብዘይ ቀጥታዊ ኣገባብ ገሊጹ እዩ። ዩክሬን ብወገና ሩስያ ካብ ሰሜን ኮርያ ዝተዋሃባ ሚሳይላት ንዩክሬን ንምድብዳብ ተውዕሎ ከም ዘላ ክትገልጽ እንከላ ስለያታት ሃገራት ምዕራብ ብወገኖም ሩስያ ኣብ ኢራን ዝተሰርሓ ድሮናት ትጥቀም ከም ዘላ እዮም ዝገልጹ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።